سلام عمنا لهم مدام نبتع مزارارب زلو أبا ساعتين زبالة زلو غير ጊዜ ካብ ናብ ኣጽዋር ተጓዓዝ ምዃናት ዘገለጸላ ተጋጋምህ ናብ ባጽዕ ብምብጻሕ ንብረት ከም ዘራገፈት ተገሊጹ كمون منكسي إثيوبيا منكسي إرترا زلاخو دبدابي كام مريت يوصاز بلا بزح ساعات إرترا مرسي بالا ሰራዊት ኤርትራ ሕዚ ዘለዎ ቦታ ብመሰረት ውዕሊ ኣልጀርስ ዝተወሰነሉን ቅድሚ 7 ዓመታት ስርዓት ብልጽግና ፈሪሙ ዘረከበናኒ ብምባል ኤርትራ ንኢትዮጵያ ምላሽ ይባላ እዚ በኢትዮጵያ ጻሕፈላ ደብዳቤ ኤርትራ ሓጢር ምላሽ ይባላ زيوم كالتون أبز هلو كنا تعدش حبريتها تحزلكم قريبا لخص عمودات هذا الفيديو تحبركم مصلحون هذا الفيديو زي كلنا لايكم قارن جمرو نغتصل الشوف تاتغلتي ناس شانال زحدش خمكم كلهم سبسكرايب مقبار بيسوك تخون دات يقكو قدما فيديونا من كسيتيبيا أبز الساعات نابي إرترا دبدابي خمد الأغاز فلات كوينو مالتي أفتر دبدابي دي ما كام مريت ناوت أزبل ملغتات ونزحازة خمز نورة دبدابي زفلاتي مالتي بزلو معلت خا من كسي إرترا أبز الساعات ملس إنها بيزر كبزلو كاف استفلا لا يسادر ما أبز الساعات ريتون داتو بيزر كبزلو بز قد دايز مالت يسكي إرميس غطيلا نسمعيو فدرال منغستي إثيوبيا سراوت إرترا كاب لوعلاو جزءات مريت إثيوبيا يوصا يبلالو تمالي نودو بحبرات هاجرات مرحي أنطونيو غوترز سراوت إرترا أب تجرا يالو أب إثيوبيا يالو مستبهله يلن بفتصم النابلة بزعبا إرترا بمسجانان بممرقتان أبارلمانت تطلع الزارب زنبر أبي أحمد حجها سراويت إرترا كاب إثيوبيا جزءات يوصا أبي زلوت نا إثيوبيا جزءات إثيوبيا أبي يزلو سراويت إرترا أب تجري لو أنت دا أخوينو كل لو منجست تجري بريزيدنت جنرال تادس ورده مجلسي كوص إيزس أبه مخنياتو تجري أكال إثيوبيا يكونتم أكال إثيوبيا إيا كنبل اندحر كوينا أفدريشن مخربت أبارلاما أمناي فدرالاوي تكالات أما كلاخيان أبتفلالي وتا تجارو كهلو نيرو بزعبا تجري زطابقو منبر تجري حيزم أبارلاما كوفيلهم بزعبا حزب تجري حطو زحطو يلن حجي نتجري أكال إثيوبيا إيا يبلالو حصوت أكال إثيوبيا زجبران دحر كوينو مجمرة بحق منجست إثيوبيا مسرت معراب تجري نابوانا تاتو ناب حزب تجري كمل سالو معراب تجري حزب تجري تفناقيلو جزا خلو جزا سينو فحبتن أبزبلو الأوان بزعبا معراب تجري زي تقدسس بزعبا أب تجري زلو سراويت إرترا إلو أب تجري زلو زي كونس أب إثيوبيا زلو إلوس تجري أكال إثيوبيا يا نخبل فتنالو زجرم نجر نسيو أدانش أببي يخون ولا فيلد مارشال برهانو جولا تدليكم هاجر كونو حاسبلو طفقوا بتنبلو يبلو كم زي نبرو حجي خا أكالنا يا إلومسي إثيوبيا إلوم مالو نتجري سو أنا قال تجارو سوري بتعمي زحزن تمالي سراويت إرترا بتجري اللو كبهال كله يلن النابلة نهزب تجري كشف مئنتن أبارلاما خوينو حزبن منجستن هاجر إرترا يقن يلنا نزي كنتصرف نزين تأشم كنبل قال ملا عين خيلن تاريخاوي صبوز يبل كم زينه السو ذكروا مجمرة إذن بعال جيتها شوردان صارك أنا ندقيفكم مس بلسجنا تسرحوا زلهم بلسجنا فتيهم مو أيكونن لك خمسة أبتجري زورة دمكرا أب إرترا ونكتريو نسون تريهم بقى أخولي لكم سلة حاسبين أيكونني حلمي بتعم حلمي أشوي كم سما زلهم مالتي منكسي تيبي أنا منكسي إرترا زلا أخو دبدابي مالتي أبزح الساعات وزم حرامي دا زرارة بخوين يزر كبزلو إرتراهم بزهابتو ملسي أزرارة بخوين دا قد سالي يزر كبزلو نسو هم وداتا هنرينا أشوي كاز مالتال مالتي مس مقتل قزيام محدار أتو أماني إلا سفا مالتي مس زهلو كونتات حد ملسات اندهابا يزر كبزلو قطيلا نسمعيو ناي سراويت سلف نيرو نعفار كسلل كم كلبس يكون كم كاليس يكون بتخكل أنا وأنت أقلال أزوسر كايو يهلو ودخون يكون مغنياتو أكالي زلو مالتنا أبصلات حزب تجري زلو علامة ما تغيره يفلتن فتاوشت زلا ناي تجري كنتات متشوتن تكون لهم كلا يمسوا
ንሳ እንድሕር ዘይተመችያ ከዓ ኣብ ትግራይ ዘላ ኩነታት እንድሕር ንዓቶም ትምቻ ዘይኮይና ከዓ ስርዓቶም ሒዙ እምበር ኣብ ኢትዮጵያ እታ ኢትዮጵያ ትበሃል ካብ ትፍጠር ካብዚ ናይ ምኒልክ ግዜ ጀሚሩ እንደረእያ ዋላ ካብታ ናይ ምኒልክ ግዜ ጀሚርካ ርያ እታ ዘመናዊት ትበሃል ግዜ ዋላ ርአ ምኒልክ ኣብ ልዕሊ ህዝቢ ትግራይ ዝፈፀሞ በደልን ግፍዕን ትቅድሚኡ እውን ታሪኻዮ ከምኡ እዩ ናይ በዓል ውቤ ዋላ ኣብ ደቂቀ እስጢፋኖስ ገለታት ዝተፈፀመ እውን ማለት እዩ ኣብ ሸዋ ኮይንካ ዝተፈፀመ ብምሉእ ሰሎ ግን ካብታ ናይ ኢትዮጵያ ካብታ ናይ ምኒልክ ዋላ ታሪኻያ ትሕዝ ዘላ ቅርፂ ምኒልክ ኣብ ልዕሊ ህዝቢ ትግራይ ዝገበሮ ረእዮ ሃይለ ስላሴ ዝገበሮ ረእዮ ሃይለ ስላሴ ንመጀመርያ ግዜ ኣውሮፕላን ነፈርቲ ናይ ውግእ ኣውሮፕላን ናብ ትግራይ ናብ ኢትዮጵያ ዝኣትያ ብሃይለ ስላሴ እዩ ናይ እንግሊዝ እየን በቃ እሳተን ምስ መፃ ኣብ መን ጀሚርወን ኣብ መን ተፈቲንወን ኣብ ህዝቢ ትግራይ ተፈቲና ኣብ ህዝቢ ትግራይ ተፈቲና ደርጊ ኣውሮፕላናት ዕጡቕ ነይሩ ከም ኣነ ኣብ ታሪክ ደርጊ ብነፈርቲ ካብ ትግራይ ወፃ ብነፈርቲ ዝተደብደበት ኣይፈልጥን ሓርቲ ናይ ህወደግ ውግእ እናተፀግዐ ክኸድ ከሎ ዝተፈጠሩ ነገራት ክህልው ይኽእሉ ግን ህዝቢ ከም ህዝቢ ከተማታት ግን ኣብ ትግራይ ብሙሉእ ነፍሲስወን ኣው ንሳቶም ታይሉ በቃ ኩሩ ጎንደር እዩ ኢልዎን ህዝቢ ምዕራብ ትግራይ ማለት እዩ ነፃ ወፂኡ ኢልዎ ቅድሚ እሱ ከዓ ንጨብጭብሉ ከምዚ ዝበለ ጥፋታት ይፍፀመሎ ግን ንሕና ታይና ንብል ዘለና ናብታ ክሳይ ክምለሰልካ ንሕና ንብላ ዘለና እቲ ህዝቢ ናብ መረበቱ ሞ ይመለስ ናብ መረበቱ ምስ ተመለሰ ናይ ወሰን ሕቶ ናይ መንነት ሕቶ ገለምታት ተሃልዩ እውን በቲ ሕገ መንግስቲ መሰረት በቲ ሕጊ መሰረት ይተኣናገድ ሪፈረንደም ዝበሃል ትግራይ ደጊምካ ንምስራሕ ዝመፀ ሽርሒ ክኸውን ኣይኽእልን تا بروجكت ما خلينا نقرأ تا بروجكت تقرأي بديموغرافن بجيوغرافن تخكلنا نايزن قالات زياتن تايا بكبابياوي كارتا بخارتا بصفحاتها تقرأي مخورماي بسمه هزبون بتعمل ترجم على الوظف وانا استجابت خباب ناي مفتار الا ما يزال لما نقص ايجابيا بس بتعمل كلير خوني قبا وبدي طليتنا هنا بسمع بريتوريا اتينا بسمع بريتوريا كنفتح بسلام كنفتح نقالف زلنا وزي ما جمرا كلير يكون ذا تقرأي بديموغرافن بجيوغرافن ناي مخورماي قداي عودت نمقبار كا بتعمل بزحات افتو بروجكت ما تتصامي بزحات قدايات اللو لو نتلك ريفرندم يولخا بريفرندم عبيت خبابتات ناي معراب زواب منو سلمتي وي خا زيرايا كوسدو خلو تخباب انت يخون تهزب انت يخون حزب تقراي انت يتخون قدمنا ازيا منصح كن ازيا اختفصم سلا زي تخيل ازيا زفكر سب سلا زي له قدمنا مبصح زغبروا انت يمسلكا ناي تقراي تكالات ناي تقراي بهراو ودابتات يفرسو مجمريا مخنياتو ودابه زي ول حزبي سعر يلوم يمزعملو ببزحون حكيم حزب انت زي توديو حزب مريحنا تزي هالليو حزب ناي صط حيلن تزي هالليو حزب ناي بوليتيكا ودابتات تزي هالليو كبتاني خيلي كرداويان كو 4 مليون كبابتات يوم تبتينو كو حزب كو تبتينو فقدو لك كم كرداويان اب ايران نبزع اب العراق اب تركي اب قال سوريا بتنتن له نساتمون تግራይ ከምኡ ክብትን ወይ ሓሱ አሽፍታት ቃልቲ ካብዚ መጻል ማለት መንግስት ኢትዮጵያ ናብ መንግስት ኤርትራ ዝላኸ ደብዳቤ ብዛዕባ ካብ ደም ውጻም ሰፈላልዩ ካብ መሬት ናውጻን ሰፈላልዩ መልእኽታት ዝሓዘ ደብዳቤ ማለት ኣብዚ ሰዓት ኤርትራ ግብረ መልሲ ሂባ እንዳተባለ ይዝርከብ ዘሎ እስኪ ቀጽልና ንስማዮ ኤርትራ ንኢትዮጵያ ምላሽ ይባላ እዚ በኢትዮጵያ ጻፈላ ደብዳቤ ኤርትራ ሓጢር ምላሽ ይባላ ኣብቲ ዛበቶ መግለጽ ድማ ሚኒስተር ጉዳያት ወጻኢ ኢትዮጵያ አንጻር ኤርትራ ዘቕርቦ ናይ ሓሶት ጠቐነ ንጥጅዕ ላማ ሰበብ ረኸን بقانون تحسوس لسدمم إلى إرتنا حجون أو كم زبالة نحسون حسوسات مادي ندادي نمخعون نفاس من بدبادن كان بيتعدى دقيما ترقا قتلي مينيستر زينا إرترا أسمرا شعب تلقاتيت 19 شيء الشيء كم سما زلهم مالتي بزع ساعتي إرترا كم دعينة مرسن لعبة ياسر كبزلا اسكي مزلو كنتات دما انتاي يمثل زبل መንግስቲ ኢትዮጵያ ሰራዊት ኤርትራ ካብ መሬት ትግራይ ንኽወፅ ዝፅሓፎ ደብዳቤ ስዒቡ ፈሪምካ ዝሃብካና እዩ ክብል መንግስቲ ኤርትራ መልሲ ይብሉ መንግስቲ ኤርትራ ንዕጡቃት ይሕግዝ ዘሎን ዝብል ክስ መንግስት ኢትዮጵያ ውን ንስኻስ ትድግፍ ደለኻን ዝብል ግብረ መልሲ ይብለሎም ብሓፈሻ እቲ ብኢትዮጵያ ዝተለኣኸ ደብዳቤ ድማ ስርዓት ብልጽግና ንኽልተ ዓመታት ዝተዳለወሉ ኣዋጅ ኩናት እዩ ኢልዎሎም ሚኒስትር ጉዳያት ወጻኢ ኢትዮጵያ ጌዶን ጢሞቴዎስ ናብ ሚኒስትር ጉዳያት ወጻኢ ኤርትራ ዑስማን ሳሊሕ ዝለኣኽዎ ደብዳቤ ብቐንዱ ክልተ ክስታትን ሓደ ለበዋን ዝሓዘ እዩ እቲ ቀዳማይ
ናይ ክሲ ሰራዊት ኤርትራ መሬት ኢትዮጵያ ብሓይሊ ጎዊጡ ከም ዘሎን ኣብ ዝሓልፉ ውሕዳት መዓልትታት ድማ ኤርትራ ነቲ ጉዳይ ብምጉሃር ሰራዊታ ናብ ሰሜናዊ ምብራቅ ብምስፍፋሕን ብሰሜናዊ ምዕራብ ድማ ምስ ናይ ውሽጢ ሓይልታት ብምዃኑ ወተሃደራዊ ምንቅስቃስ ትገብር ከም ዘላን እዚ ድማ ትንኮያ ጥራሕ እንተይኮነስ ወራሪዩ እዩ ዝብል ኣብ ውሽጢ ኢትዮጵያ ንዝርከቡ ዝተፈላለዩ ዕጡቃት ዝገብሮ ዘሎ ደገፍ ዝምልከት ድማ እቲ ካልኣይ ክሲ እዩ በዚ እውን ካብ ላዕላዊ ግዝኣት ትግራይ ንክወፅእ ተደጋጋሚ ፃውዒት እኳ እንተተገበረሉ ፀማም እዝኒ ከም ዝሃበ ብምሕባር ሕዚ እውን መንግስቲ ኤርትራ ሰራዊቱ ብህፁፅ ክስሕብን ምስ ዕጡቃት ዘለዎ ኩሉ ዓይነት ምትሕብባር ጠጠው ንኸብልን ፀዊዕ እዩ እቲ ደብዳቤ እቲ ሳልሳይ ምሕፅንታ ድማ ነቲ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ወጥርን ዘይምትእማንን ብሰላም ክፍታሕ ቅሩብ ምዃኑን ኣብ ጠረጴዛ ክቕመጥ ድልውነት ከም ዘለዎን ብምግላፅ ኣብ ጉዳይ ኣፍ ደገ ባሕርን ወደብ ዓሰብን ዘሎ ኣፈላላይ ብዘተን ብእንክሃባን ንምፍታሕ ቅሩብ ምዃኑ ዝሓትት እዩ እቲ ብቐዳም 30 ጥሪ 2018 ዓ.ም ብሚኒስትሪ ጉዳያት ወፃኢ ናብ ኤርትራ ዝተለኣኸ ደብዳቤ ነዚ ስዒቡ መንግስቲ ኤርትራ ዋላ እኳ ከምቲ ናይ መንግስቲ ኢትዮጵያ በስሩዕ ደብዳቤ ዛጊድ መልሲ ኣይሃብ እምበር ብልሳናት ኣቢሉ ይህቦም ኣብ ዘሎ ግብረ መልሲ ትሕዝቶን ትርጉምን እቲ ደብዳቤ ናይ መፈለምታ መዛዘሚ ኢልዎ ኣሎም እቲ ደብዳቤ ብልፅግና እቲ ንክልተ ዓመታት ብቁሉዕ ክሸባሸበሉ ዝፀንሐ ናይ ኩናት ኣጀንዳ ኣብ ኣጋሚ ዝዛሙ ከም ዘሎ ዘነፅሪ ዝብላ ልሳናት ሻዕብያ እዚ ድማ መመኽነይታ መንቀሊ መበገስን ኩናት እዩ ብምባል ይገልጾም ነዚ እንተብርሃ ድማ ሰራዊት ኤርትራ ሕዚ ዘለዎ ቦታ ብመሰረት ውዕሊ ኣልጀርስ ዝተወሰነሉን ቅድሚ 7 ዓመታት ስርዓት ብልፅግና ፈሪሙ ዘረከበናን እዩ ብምባል ኤርትራ ብሓይል ዝሓዘቶ ግዝኣታዊ መሬት ኢትዮጵያ ከም ዘየለ እናገለጻ ይርከባ መንግስቲ ኤርትራ ንተቃወምቲ ዕጡቃት ይድግፈሎ ዝብል ድማ ጠቐነ ዝበሎ ኮይኑ እንተኾነ ግና እቲ ንተቃወምቲ ናይ ምዕጣቕ ተግባር ባዕሉ ብልፅግና ዝጀምሮ ከም ዝኾነ ናይዚ ኣብነት ድማ በርጌድና ሓመዱ ዝተባሃለ ውዳበ ኣብ ኣዲስ ኣበባ ቤት ፅሕፈት ሂቡ የሰልጡነን የዕጥቆን ከም ዘሎም ከምኡ እውን ኣርሳዶ ብዝብል ምህፃር ቃል ዝፍለጥ ግንባር ዲሞክራሲያዊ ምንቅስቃስ ህዝብታት ዓፋር ቀይሕ ባሕሪ ኣብ ዓፋር ንክውደብን ክዕጥቕን ይገብሮ ከም ዘሎ ከም ሓደ መማጎ ተቐሚጦሎም ብንግዳውን ዓለም ለኻዊ ሕግታትን እምበር ብሓይልን ብምፍራሕን ንልዝብ ዝቐርብ በሪ ባሕርን ወደብን ከም ዘየለ ዝሓበረ መንግስቲ ኤርትራ ይኹን እምበር ዕላማ እቲ ደብዳቤ ብዓበይቲ ሚድያታት ዓለም ክወፅእ ብምግባር መንግስቲ ኢትዮጵያ ደላይ ሰላም ብኣንጻሩ ድማ መንግስቲ ኤርትራ ፃሕታር ኩናት ንምምሳልን ብልፅግና ነቲ ዝሓስቦ ኣዋጅ ኩናት ምኹኒ ንምግባርን ከም ዝኾነ ሓቢሩ ብልፅግና ነቲ ደብዳቤ ብቐጥታ ናብ መንግስቲ ኤርትራ ክልእኾ እናኸኣለ ንምንታይ ናብ ማሕበራዊ ሚድያ ብምውፃእ ብሚድያታት ክጋዋሕ ተገይሩ ዝብል ቅሬታ ዘቕረበ ሻዕብያ ብኣተሓሳስባ መራሕቲ ብልፅግና ቅድሚ ናብ ኩናት ምምርሖም ንዓለም ብሰላም ክንፈትሖ ፈቲና ኢና ዝብል ጭብጢ ንምሓዝ ይጓዩ ምህላዎም ግልፂ ኮይነሎ ክብል ነቒፍዎም መንግስቲ ኢትዮጵያ መንግስቲ ኤርትራ ንተቃወምቲ ዕጥቂ የቕብለሎ ዝብል ክሲ ብተደጋጋሚ ከቐርብ ምፅሑ ዝዝከር እዩ ቀዳማይ ሚኒስትር ኣብይ ኣሕመድ ሓደ እዋን ኣብ ፓርላማ ሽም መንግስቲ ኤርትራ እንተይፀርሑ ተተኳሲ ኣይተቐብሉ መንግስቲ ምሰሉ ምዋሎም ዝዝከር ኮይኑ ሚኒስትር ጉዳያት ወፃኢ ጌድዮን ጢሞቴዎስ እውን ዩኒቨርሲቲ ኣዲስ ኣበባ ኣብ ዘዳለዎ መድረኽ ትዕግስቲ ደረት ኣለዎ ምዋሎም ዝፍለጥ እዩ ይኹን እምበር ስርዓት ብልፅግና ብዛዕባ ላዕላዊ ሽፍታት ተኸተልቲ ናፍቲ ናይ መወዳእታ ሓበሬታና ክንሰገር ከለና ማለት እዩ ኣብዚ ሰዓት ናብ መዕርፎ ነፈርቲ ባፅዕ ማለት እዩ ዝተፈላለዩ ኣውሮፕላን ይመላለሳ ከም ዘለዋ እንዳተሓበረ ዝርከብ ዘሎ ግዜ ካብ ናብ ኣፅዋር ተጓዓዝ ምዃና ዘገለጸላ ኣንቲ ኣብዚ እዋን ብሱዳን ተወኒና ምህላዋ ዝፍለጥ ናይ ካርጎ ነፋሪት በተደጋጋሚ ናብ ባፅዕ ብምብፃሕ ንብረት ከም ዘራገፈት ተገሊጹ ኣብቲ መንገዲ ካርታን ከምኡ ድማ ናይ ነፈርቲ ምንቅስቓስ ዝከታተል መርበብ ሓበሬታ ተረጋጊጽ ዘሎ ምንቅስቓስ ናይዛ ነፋሪት ብዕለት 6 ለካቲት ማለት ቅድሚ 2 መዓልታት ኣብ ማዕርፎ ነፈርቲ ባፅዕ ዓሊባ ከም ዝነበረት ተገሊጹ ዘሎ ኣብ ጎንታ ናይ ካርጎ ነፋሪት ካሊእ ኣንቴኖቭ A12 ትበሃል ንሳውን ኣብ ፅዕነት ኣብ ጥቕሚ እትውዕል ነፋሪት እውን ኣብቲ ናይ ባፅዕ ማዕርፎ ነፈርቲ ከም ዝተረኣየ ተገሊጹሎ ከም ዝፍለጥ ሰራዊት ሱዳን ኣንጻር ሓይልታት ቁልጡፍ ደገፍ ንምውጋእ ካብ ዝተፈላለየ ሃገራት ኣፅዋር ዝእቱ ዘሎ ኮይኑ ምስ ተነቢርዎ ዘሎ እገዳ ድማ ኣብ ዝተፈላለየ እዋናት እተን ኣፅዋር ዘመላለሳ ነፈርቱ ኣብ ማዕርፎ ነፈርቲ ባፅዕ ከዓልባየን ዝረኣያ ዘለዋ ኣሽፍታት ተኸተልቲ ናይ ሎም ዝነበሩ ሓበሬታታት እዚኦም ካልኦት ነይሮም ኣብ ቀጻሊ ብሓድሽ ሓበሬታ ሳንራኸብ ቅድሚ እዚ ቪድዮ ዝመጻኹም ኩላኹም ላይክ ምግባር ከይትርስዑ ተሰናዩ ፀብቕ ይስምዐና